እግዚአብሔር ይመስገን ካብ ዘለና ይኹን ትስኢና እሞ ካብ ቃል አምላኽ አንቢብና ሎማ አንቲ ናብቲ እግዚአብሔር ዘዳለወልና ክንከይዲና መጽሐፍ ቅዱስ ድሕር ዳአሊኩም ኮይኑ ክትሕዙ ተትኽእሉ ደስ ብለኒ ካብ ሓንቲ ክፍሊና ክንንብብ ብዙሕ ኣይክንወፅእኒና ስለዚ መጽሐፍ ቅዱስ ሒዝኩም ድሕር ዳ ተኸታቲልኩምኒ ጽቡቕ ይኸውን ማለት እዩ እግዚአብሔር ይመስገን ሃሌሉያ ንእግዚአብሔር አመስግንዎ ይሕዋተይ ሎማ አንቲ አቤቱ ክትርከቡ እግዚአብሔር ጥዕና ሂቡ ዕድል ሂቡ እግዚአብሔር ዝተመስገነ ይኹን ከምዚ ዝበለ ጊዜ ስለዘዳለወልና አምላኽ ስለዝረድአና ሁላትና ንእግዚአብሔር ከነመስግኖ ይግባእ ሃሌሉያ ብፍላይ ንስኻትኩም ከ ንእግዚአብሔር ከተመስግኑሉ ዘለኩም ብዙሕ ነገራት ኣሎ አነ ነደንን ኣብዚ ምሳኻትኩም ተኻፊልና ካብቲ ዝረአናዮ ዝገረመና ነገር እግዚአብሔር አሞንጎ ደቅኹም ዝገብሮ ዘሎ ነገራት ቶም መንእሰያትኩም ብመንፈሳዊ ነገር ተነቃቂሖም እግዚአብሔር ከምዚ ዝበለ ነገር ይገብር ስለዘሎ ንእግዚአብሔር ከተመስግንዎ ይግባእ ኣብ ብዙሕ ቦታታት ዘየለ ነገር እዩ ስለዚ you should not take this for granted ከም ተራ ነገር ክትወስድዎ የብልኩም ንእግዚአብሔር ከተመስግኑ ይግባእ እግዚአብሔር ይመስገን እግዚአብሔር ስለዝሓበኩም ሕብረት ንእግዚአብሔር ክትባረኹ ይግባእ ኣብ ብዙሕ ቦታታት ከምዝናትኩም ዝበለ ሕብረት ዘለዎም ርኢና ኣለና ግን ናታትኩም ፍሉይ ዝገብሮ ግን ብዙሓት አገልገልቲ ኣለውኩም ኩሉ ሰብ ይገልግል ኣብ መንጎኹም እዚ ከዓ ጥዕና ናይታ ቤተ ክርስቲያን እዩ እግዚአብሔር ይመስገን ሕብረትኩም ጥዑይ ስለዝኾነ ንእግዚአብሔር ከተመስግንዎ ይግባእ እግዚአብሔር ዝተመስገነ ይኹን ሃሌሉያ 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 ሕጂ ድማ ንእግዚአብሔር እስኪ ሓደ ነገር ሕተትዎ እግዚአብሔር ተዛረበኒ ክሰምዓካ በልዎ እግዚአብሔር ሎሙ ንነፍስ ወከፍና ዝኸውን ቃል ኣለዎ እግዚአብሔር ይመስገን ሃሌሉያ ሃሌሉያ ብዝተረፈስ ኣሕዋተይ ብጎይታና ኢየሱስ ኣይኖት ትእዛዛት ከም ዝሃብናኩም ትፈልጡ ኢኹም እሞ ከምቲ ካባና ተቀበልኩምዎ ከምኡ ጌርኩም ክትመላለሱ ንኣምላኽ እውን ከተሐግሱ ከም ዝግባኣኩም ከምቲ ትመላለስዎን ዘለኹም ኣዝይኹም ብኡ ክትስስኑ ብጎይታና ኢየሱስ ንልምነኩምን ንምዕደኩምን ኣለና ቅዱስን ዘላለማዊን ዝኾንካ እግዚአብሔር አምላኽ ብጎይታ በኢየሱስ ክርስቶስ ስም ነመስግነካ ኣለና እግዚአብሔር አቦ ከምዚልና ክንእከብ ዕድል ስለዝሃብካና ጥዕና ስለዝሃብካና ሕብረት ስለዝሃብካና እግዚአብሔር አምላኽ ነመስግነካ ኣለና ኩሉ ካባኻ ይኾይኑ ብዘይ ባኻ ዝኾነ ሓደ እኳ የልቦን እሞ እግዚአብሔር ስለ ኩሉ በረኸትካ ተመስገን እግዚአብሔር አምላኽ ሕጂ ድማ ንጽሊ ከም ትባርኻ ቃላት አፈይን ሓሳባት ልበይን ኣብ ቅድሜኻ ብውግ ይኹን ዝበለ እግዚአብሔር ካብ አፈይ ዝወፅእ ኣሕዋተይ እውን ዝሰምዕዎ ብልቦም ዝዓቕርዎ ኩሉ እግዚአብሔር አምላኽ እስኻ ክትብህጎ ንዓኻ ባህ ከብል ብኢየሱስ ክርስቶስ ስም ንጽሊ ኣለና እግዚአብሔር አምላኽ ስለዚ ጊዜ ዝተመስገን ስለቶም ኩሎም ኣብዚ ማሕበር እዚ ዝተግሁን ዘገልግሉን እግዚአብሔር አምላኽ ተባረኽ ሕጂ እውን በረኸትካ ነዛ ማሕበር እዚኣ ኣይጉደል እግዚአብሔር አምላኽ ሎሚ ድማ ከምዚልና ቃልካ ክንሰምዕ ዘይደሊ ክፉእ ብዝተፈላለየ መገዲ ሓሳብካ እግዚአብሔር አምላኽ ክትኣጓጎል ዝገብር እግዚአብሔር አምላኽ ናይ ፀላእ ሓሳብ ብኢየሱስ ክርስቶስ ስም ንቃወሞ ኣለና እግዚአብሔር አምላኽ መንፈስካ ይግዛአና መንፈስካ ይምሃረና እግዚአብሔር አምላኽ ጸጋኻ ድማ የገልግለና ብጎይታ ብኢየሱስ ክርስቶስ ስም አሜን ጎይታ ይባርክኩም ኮፍ ንበል እግዚአብሔር ይመስገን ሎማ አንቲ ምስኩላትኩም ኮይነ ክካፈሎ ኣብ ልበይ ዘሎ ሒዘ ዝመጻኹ ቃል ኣርእስቱ ንእግዚአብሔር ንምሕጓስ ምንባር ዝብል እዩ ንእግዚአብሔር ዝሕጉስ ህይወት ምንባር ርኢኹም ኣለኹም ብዙሕ ጊዜ ሰባት ኮይና ሰባት ወይ ከዓ መጋላግልትና ክኾኑ ይኽእሉ መሳርሕትና ክኾኑ ይኽእሉ ወይ እውን ኣብ ገዛ ምሳና ዘለው ሰብኣይ ሰበይቲ ደቅና ስድራና ቆልዑት ብዝገበርናሎም ነገር ተሓጒሶም ክንሪኦም ከለና ከም ዝተሓጎሱ ክንፈልጥ ከለና ኣዝዩ ደስ ዝብለና ሰማይን ምድርን ዝፈጠረ እግዚአብሔር ብህይወትና ባህ ክብሎ ከሎ እሞ ከዓ ክሳዕ ክንደይ ባህ ዘይብል እግዚአብሔር ከዓ ኣብዚ ዘለና ሁላትና ደቁ ብህይወትና ባህ ክብሎ ዝደሊ ኣምላኽ እዩ ብዙሕ ጊዜ እንታይና ነስተብል እግዚአብሔር ባሪኹኒ እግዚአብሔር ገይሩለይ እግዚአብሔር ረዲኡኒ እግዚአብሔር ፈዊሱኒ እግዚአብሔር ባሪኹኒ ኢልና
እግዚአብሔር ስለዝገበረልና ንሕና ኢና እግዚአብሔር ዝገበረልና ነገር ሓጎስና ንገልጽ equally important ግን እግዚአብሔር ከአኒ በትንሕና ንነብሮ ህይወት ከአ ባህ ከም ዝብሎ ምዝካር ከአ አድላይ እዩ እግዚአብሔር በዚ ሕጎስ ዝደሊ አምላኽ ስለ ዝኾነ ማለት እዩ ኣብዚ ዘንበብኩልኩም ሎማዓንቲ ንሪኦ ሓሳብ ኣብ ቀዳማይ ቆሮንጦስ 4ይ ምዕራፍ ቁጽሪ 1-2 ዘሎ ይቅድም አንቢበ ሐዋርያ ጳውሎስ ነዞም ሰባት እዚኣቶም ንሰብ ተሰሎንቄ ማለት እዩ ካብ መጀመርያ ክጅምረሎም ከሎ ግብሪ እምነቶም ጻዕሪ ፍቅሮም ትዕግስቲ ተስፍኦም ብጣዕሚ ባህ ከም ዘበሎ በዚ ድማ ንእግዚአብሔር ይሕግስዎ ከም ዘለው ይነግሮም እሞ ድሓር ብዙሕ መጽሓፈሎም ሓደ ነገር ግን ክጽልየሎም ይደሊ ወይ ክመኽሮም ይደሊ በካይዶም ብጣዕሚ ደስ ይልዎ ንእግዚአብሔር ዘሕጉስ ህይወት ይነብሩ ኣለው እንታይ ኢልዎም ኣብ ቁጽሪ 2 ቅድም ዘንበብኩልኩም ማለት እዩ ከምቲ ካባናት ተቀበልኩምሞ ከመይ ጌርኩም ክትመላለሱ ንኣምላኽውን ከተሐግሱ ከም ዝግባኣኩም ከምቲ ትመላለስዎ ዘለኹም ከኣ ብኡኡ እንታይ ክትገብሩ ክትስስኑ ብጎይታና ኢየሱስ ንልምነኩምን ንምዕደኩምን ኣለና በቲ ንእግዚአብሔር ምሕጓስ በቲ ንእግዚአብሔር ባህምባል ሲቡስ ክበዝሓልኩም ብኡ ክትስስኑ ሲ እዚ ንልምንን እዚ ንምዕድን ኣለና ይብሎም ማለት እዩ ስለዚ እግዚአብሔር እንታይ ይደሊ እዩ ንዕኡ ብምሕጓስ ክንዓቢ እቲ ንዕኡ ንሕጉሶ ንእግዚአብሔር ንሕጉሶ እናበዝሐ እንዳሰሰነ ክኸይድ ዝደሊ አምላኽ እዩ ብዛዕባ ሓጎስ ክትሓስቡ ከለኹም ወይ ብዛዕባ ሓጎስ ክሓስብ ከለኹ ሓጎስ ወይ ምሕጓስ ናይ ሓደ ድልዱል ዝምድና መርኣያ እዩ ክልተ ሰባት ተባኢሶም ነይሮም መጀመርያ ምስ ተዓረቁ መጀመርያ እንታይ እዮም ዝገብሩ እቲ ዝምድንኦም ከደልድሉ እንዳተሓላለዉ እዮም ዝኸዱ ከየጉህየኒ እንዳተፈራርሕካ እዩ ዝኸድ ድሓር እንዳተፋተው ምስ ከዱ ግን ናብ ምንታይ ይኸዱ ከመይ ጌረስ ይሕጉሶ ከመይ ጌረስ ባህ የብሎና ምባል ይኸዱ ኣብ ሓዳር ተመጺኻ እውን ከምኡ ሓደ ሰብኣይን ሰበይትን ዝምድንኦም እንዳዓበየ ይኸይድ ከም ዘሎ ሓደ መርኣዩ እንታይ እዩ እቲ ሓደ ነቲ ሓደ ከመይ ጌረ ይሕጉሶ ኢሉ ክሓስብ ይጅምር እንታይ ጌርሎ እዩ ዘይኮነስ መዓስ ተጋጊዩ ጉድለቱ መዓስ እርም ዘይኮነስ ከመይ ጌረ ይሕጉሶ ይብል ልክ ከምኡ ከዓ ብመንፈሳዊ ህይወትና እንዳዓበና ክንከይድ ከለና ንእግዚአብሔር ዘሕጉሶ እናመርመርና ንእግዚአብሔር ደስ ዘብሎ እንዳመርመርና ንዕኡ እንዳረኣና ኢና ንኸይድ ስለዚ እቲ ንእግዚአብሔር ሐዋርያ ጳውሎስ ከምኡ ክብሎም ከሎ ንእግዚአብሔር ብምሕጓሲ እንዳዓበኹም ወይ ከዓ እንዳሰሰነ ይኺደልኩም ክብሎም ከሎስ በቲ መንፈሳዊ ህይወትኩም ከዓ እንታይ እንዳገበርኩም ኪዲ ዝብሎም ዘሎ እንዳዓበየ ዝምድናኹም ምስ አምላኽ እንዳደልደለ ይኺድ እግዚአብሔር ዝተመስገነ ይኹን ከምኡ ዶ ይኹነልና እግዚአብሔር ይመስገን ክትሓስቡ ከለኹም ግን ሰብ ንእግዚአብሔር ክሕጉስ እኮ ኣብ ታሪኽ ዘይነበረ ነገር እዩ ቅድሚ ኣነ ንስኻትኩምን ጎይታ ምፍላጥና ምስ እግዚአብሔር ዝነበረና ዝምድና ናይ ጽልኢ ዝምድና እዩ ነይሩ አምላኽ ብኣና ዝተቆጥዐ አምላኽ ኣብ ልዕሊና ፍርዲ እዩ ነይርዎ ስለዚ እቲ ምስ እግዚአብሔር ዝነበረና ዝምድና ናይ ምንታይ ነይሩ ናይ ጽልኢ ናይ ፍርሒ ናይ ቁጣዓ ናይ ፍርዲ ንምንታይ ንሕና መጽሓፍ ቅዱስ ከም ዝነግረና ካብ እግዚአብሔር ርሑቃት ምዉታት ዝነበርና ጸላእቱ ዝነበርና ስለዚ መጨረሻና እንታይ ነይሩ ፍርዲ ሞትን ኩነኔን ነይሩ ግን መጽሐፍ ቅዱስ ከም ዝነግረና ግን ጎይታናን መድኃኒናን ኢየሱስ ክርስቶስ ኣብ መስቀል ብዝገበሮ ውዕለት ግን እግዚአብሔር ዝተመስገነ ይኹን ኣነ ንስኻትኩምን ምስ እግዚአብሔር ዘለና ዝምድና ናይ ምንታይ ዝምድና ኮይኑ መስለኩም ናይ ፍቅሪ ዝምድና ኮይኑ እግዚአብሔር ይመስገን ስለዚ እግዚአብሔር አምላኽ ክርስቶስ ብዝገበሮ ስራሕ በአይን በአኻትኩም ባህ ኢልዎ እግዚአብሔር ይመስገን ስለዚ ንዓና ክሪኤና ከሎ እግዚአብሔር እንታይ ዝርኢ ደስታ ይዝርኢ ባህታ ይዝርኢ ንምንታይ ተቀቢሉና እዩ መጽሐፍ ቅዱስ እንታይ ይብል ሎሚ ኣነ ንስኻትኩምን ግን ቤተሰብ አምላኽ ኮይና ደቂ ዓዲሶም ንቅዱሳን ኮይና እግዚአብሔር ሲ ናቱ ጌሩና እግዚአብሔር ይመስገን አገልገልቱ ካ ጌርና እግዚአብሔር ይመስገን ስለዚ ከምኡ ስለዝኾነ እግዚአብሔር ሓንሳእ ናቱ ምስኮና ግን እንታይ ይደል መስለኩም እግዚአብሔር ንእግዚአብሔር ብምሕጓስ ንእግዚአብሔር ብምፍላጥ ግን እንዳዓበና ክንከይድ ይደሊ ስለዚ እግዚአብሔር በአና ክሕጎስ ዝገበረና ንሱ በዓል እዩ ሓንሳእ ቤቱ ምስ መጻና ግን እግዚአብሔር ንዕኡ ባህ ብምባል ከኣኒ መመሊስና ከነሐጉሶ በዚ ከዓ ህይወትና ክበዝሕን ክስስንን ከዓ ይደሊ እግዚአብሔር ይመስገን ጎይታ ባረካ ቴንክ ዩ ኢንፋክት ከም ኣመንቲ ሓንሳእ ናብ ጎይታ ምስ መጻና ናይ ህይወትና ዓላማ ክኸውን ኣለዎ ዝብሉ ኣነ ከም ክርስቲያናት እቲ ናይ ብሓቂ ናይ መወዳእታ ናይ ህይወትና ዓላማ ክኸውን ዘለዎ እንታይ እዩ ንእግዚአብሔር ምሕጓስ እዩ
أبي واتساب ندي حدا الرأي ده يقوله ندي حدا دريو نجار ده يلا هي وتسأل شاوي يزخون كريستنا عند حدا تريو زي بالكا نبي جز إيه زخيت زلهم مزماري مسباخي مقلقالي مهابي مقوياي أمود أتاس انتين مقباري تعلم أنتي كخون دلوا نجزيها بهير أملاخ نمحقواس تعلم خان دحر زي أخوينا كل جزية نجزيها بهير محقواس زبل علامة حيس كان دحر تخيل كونكا هيوت كات عنا له منفساوت عنا زلوا هيوت يخات نبر جزيها بهير زي تمسكنا يكون سلازي قويتا مستقبلنا خلاتنا جزيها بهير بأنا بهيلوين جناب كان مجزيها بهير قبولات سلازو خلنا خا أنا نسخاتكم من هيوتنا انتي كخوني زلاليو نجزيها بهير بمحقواس كعبي داليو كم سلازو خوني أبتازم بكلكم حدا كلتن سنتايلوم هاري باولوس لكعيو نجزيها بهير بمحقواس تتقول لهم تقويل لهم تعرف فقرهم كريئة خلهم قبر امنتكم كريئة خلهم اتني تسفى أملاخ زلكم تعقس تخريئة خلهم أملاخ بهزبليو جن بازي ختسسنو بازي كتبازحو جن نلمناكم من نمعدكم من علينا يلو حجنا يبقى أولس اللي بختري وخلهم سي encourage نقبركم علينا جن كا نلمناكم كعلنا يبلهم حجة تلبوسي إذا بتعمل أقداس نجار مخاني خاطر إمالتي أبكالايت تيموتي واسمع عرف كلته كاب قطر سلسة 4 خا أولس بعلون تيموتي واس كم زيلو صحيح الأول كالايت تيموتي واسمع عرف كلته كاب سلسة 4 كم نفع ناي كريستوس يسوس أكيتاي مسايكون كام كرات قابلوا أكيتاي ناب كينات كيدوس نتزعق يوم أنتي كسمرو ويك كحجو سمبر بناي من نبابرو خالسي زت ألف ويك أزت ألالف يلبوني بلو وتهدر كونكا ويك أكيتاي كونكا مساي مكرات سجب هذا أكيتاي دما ناب كينات كيدو ناب كينات مسأته وسي تحنتز حسبانة قرنتايا كما يجيروس نتزعق أيوة نتقويتو أسي كما يجيرو يحجسو ويك أخما يجيرو يسمرو إلو بناي من نبابرو بخالق نجارات زت ألالف يلن تا فوكسو تا علامو أسي حنتي أساق أنتايا كما يجيرس نتزعق أي نسي يحجسو إجزابير استمسكن يخون سلازك إجزابير نحجس هيوت كهلونا إجزابير بهيوتنا حجس بتعمي أقداس النجاري إجزابير بهيوتنا مزحجس كايو دحري كله أقل قولتنا إجزابير زحجس له مزمورنا زحجس له سبكتنا زحجس له ولا تنهبو كله زحجس له إجزابير مجمرة بهيوتنا حجس كله بهيوت أملاخ إجزابير بهيوتين دحر تحجسو بزقبر زبله كله خاي حجس إجزابير بهيوتين تزيل عيت تحجسو هيوتين إجزابير بهزي دحر أخوينو جن كله زقبر كان تجبرك كله زتجبر أنت تجبره من الوقت نسبات يحجس خون إجزابير جن أي حجسن إجزابير زتمسكن يخون لازم أفتح قدام أنتو إذا بكلكم قدامي تسلونك إيرا بعي معرف كن كيدينا مو هارب أولس تحركم زيلو نمعدكم نلمنكم من علينا مسبلهم رابعي معرف 10 شدشة تقصي الله واد بدحريو توتال 10 شمون تقصن دي أفتن 10 شدشة تقصي كما يجيرهم نجزي أبهير كحجس وخمس اللوي نبرم سلازي لهم ما أنت أنا زي إنك كافلكم يدلي كم زبالكم أنا إيدنن أبزاق أمونكم زر أنا ينجر نايب حكي بتعمينا لبنا تتصنعنينا لك أهم تباستر زبالو لك كم هزبس تسفل لنا بفلايتهم من إسياتنا أبزيز قبر وزر الأخر خلص نايب حكي أنا نحن هنا تتصنعنينا سلازيك زيابير استمسكنا يكون بتي تقبر وزر لهم بتي تعيو وزر لهم بتي إنك زيابير به كتب بلو تقبر وزر لهم بقو زيابير كتب زحوه كسسنا لكم إجزابير استمسكنا يكون كم تهارب أولس نمعدكم على الناس بقولهم نحن خا زيان قد فلكم على الناس إجزابير يمسكن سلازي هارب أولس انت إلهم أمو كما يجيرهم يوم سبت سلونكي إذا زقويون زسعرون زنبور سباتسي كما يجيرهم يوم زيادة عن إجزابير به كبلوه سلست نجارات نجرم زين سلست نجارات كنجركم قدامي كاب قطر سلسته كسع قطر شمون تزلون قدامي تسلونكي رابعي معرف كاب قطر سلسته كسع قطر شمونته انتا يبلوم فقد أملاخ زيو قدسناهم كم منزرنا خطرحك أمه كم تمنا أملاخ زي فلتو أحزاب بفتوة تمني زي كونس نفس وكفكم نسبيت خدانو بقدسنا نكبر محلايك فلت إزي فقد أملاخي
أملاخسي نقدس النمبر نرخصت أي تسوى عنان مو እግዚአብሔር بكل زنجر زي حنا زفدس لازغنا نحنا وين قدام كم زبلناكم من زمسكرنا لكم من حدا كوانا حاو بزنجر زي أينا شون أي بلص قالون سلازي اتزنعق نزين عخدكم دما منفس قدوس منفسو زهب أملاخ ينبر نسب أيكونن زنعق زلو أتقالي لابيلكم كتري وخلكم ጳውሎስ ንሰብ ተሰሎንቄ እንታይ ይዝብል ዘሎ ዝያዳ ንእግዚአብሔር ከተሐጉስዎ እንድሕር ኣትደሊ ኾንኩምሲ ርእስኹም ብምግዛእ ተመላለሱ ስለዚህ ተቀዳማይ ንእግዚአብሔር ዝያዳ ከመይ ጌርካ ተሐጉሶ ርእስኻ ብምግዛእ ብምልላስ ርእስኻ ሓደ ክርስቲያን እንድሕር ደኣ ርእሱ ገዚኡ ኣብዛ ምድሪ እዚኣ ክመላለስ እንድሕር ደኣ ጀሚሩ እግዚአብሔር በዚ ባህ ይብሎ ከምኡ ኢሎም ሐዋርያ ጳውሎስ እንታይ ኢልዎ መስለኩም كم توم نأملاخ زي فلتو أحزاب سي كم زي تكبروا يلو نسخاتكم سي كم توم كالوت سبات هيكونكم من إخزابير نعاهاتكم زدالو مجدي فقد أملاخ الله بتإخزابير زدالو لكم فقد أملاخ بقوا بملاسيهم زيادة عن إخزابير به تبلوه إخزابير أملاخ استمسكنا يكون سلازين تايبلهم حدا خاوخ أني قدسنا فقد أملاخ يو إخزابير نقدسنا يسويكم እግዚአብሔር ከ በዚ ነገር ዝኻ ሕነ ዝፈድ አምላኽ እዩ ኢሉ ሓደ ብናይ መንፈሳዊ ህይወቶም ክብክብሉ ዘለዎም ደረጃ ክርስትና ይነግሮም እግዚአብሔር ንዓኻትኩም ክጽዋዓኩም ከሎሲ ከምቶም ካልኦት ከምቶም ኣብ ደገ ዘለው ከምቶም በብዝ መሰሎም ዝነብሩ ከምኣቶም ኣይኮንኩምን ንዓኻትኩም ዝተዳለወ መገዲ ክርስትና ኣሎ ብኡ ተመላለሱ ኢሉ ገለገለ ምሳሌታት ቅድስና ማለት ግን ባፈሽ ክትሪእዎ ከለኹም ግን እግዚአብሔር ባህ ዘየብሎ ነገር እናራአኹም እንዳአለኹም እቲ እግዚአብሔር ባህ ዘብሎ ነገር እቲ እግዚአብሔር ክትፍለይሉ ዝደለዩ ነገራት እንዳገበርኩም እግዚአብሔር በዚ ዝያዳ ባህ ብልዎ ስለዚህ ቅድስና ፈቃድ አምላኽ እዩ እግዚአብሔር ንቅድስና ይጸውዕና እግዚአብሔር ነፍስ ወከፍና ከምቲ አነ ናይ ሰማይ አቦኹም ቅዱስ ዝኾነ ንስኻትኩም ቅዱሳን ኩኑ ስለዝብል እግዚአብሔር ብቅድስና እንዳዓበና እግዚአብሔር ባህ ከነብሎ እዚ ፈቃድ አምላኽ كبرنا أملاك يكون إخزابير استمسكنا يكون دحار انتهي لهم تزمع زلوا ويكاز صحف زلوا مني أولوسي إذا قبل كله جن من البات نزعنا زربكم زلوا زنعق انتهى لوا إذا قد فوا بجها نايبولي كده تمرتي ويكاز قد فوا نحنا نزي كنا زبل انتهى لوسي نعايا يكون نزنعق زلوا ويونا تسبق سبا يكون نزنعق زلوا نمني زنعق زلوا ناتي منفس قدوس أباخاتكم زقمت أملاخ نعو يزنعق أزلوا إخزابير أملاخ زتمسكن يكون أبقى داين كورنثوس معرف شدشته بزعبا محضر منفس قدوس مخنا أولوس كزارب كلها أنت يلو بواقات عديكم يخم مو سجاهم بيت مقدس تأباخاتكم زلوا خاب أملاخ تقبلكم ومنفس قدوس مخانو نايرسهم ونكم زيكم دو أيتفلتون ስለዚህ እግዚአብሔር አምላክ ዝተመስገነ ይሁን እግዚአብሔር ከመይ ጌርናይና ንዕኡ ባህ ዘብል ህይወት ንነብር እንድሕር ዳኢልኩም እኒ ርእስና ብምግዛእ ብምምልላስ ሎሚ ርእስኻ ከይትገዝእ ወይ እውን ከዓ ንእግዚአብሔር ባህ ክተብሎ ዘይኮነስ ንገዛእ ርእስኻ ባህ ዘብል ነገራት ወላ ኣብ ቤት ኣምላኽ ኢና ንሰምዕ መጽሓፍ ቅዱሳዊ ትምህርቲ ግን እዚ እዩ እግዚአብሔር ግን እንታይ እዩ ንመን ባህ ዘብሎ እንዳረኣና ንእግዚአብሔር ባህ ዘብሎ እንዳመርምርና ትዝገርም ነገር ከዓ እቲ ላስቲንግ ዝኾነ ሓጎስ እቲ ናይ ብሓቂ ንሕናውን ንሕጎሰሉ ሓጎስ ማዓስ መስለኩም ንእግዚአብሔር ባህ ከነብሎም ከለና እዩ ሰብ ንእግዚአብሔር ባህ ዘብል ህይወት እንድሕር ደኣልይዎ እቲ ቀዳማይ ተረባሕ መን መስለኩም እቲ ሰብዓል እዩ ስለዚህ እግዚአብሔር ይመስገን እንታይ ዝብሎም ዘሎ ሐዋርያ ጳውሎስ ካብ ቁጥሪ 3 ክሳብ ቁጥሪ 8 መጀመርያ ገዛእ ርእስኻትኩም ብምግዛእ ብምምልላስ ንእግዚአብሔር ባህ አብልዎ كبرنا أملاك يكون اتخال أي حساب كأني كاب قطرة الشعاتة كسا قطري 10 تخلت زول حساب أو قطرة الشعاتة كسا قطري 10 تخلت كم زيبل بناي فقر حونت جنا نسخاتكم بعلاتكم نحد حدكم نمفقار كاب أملاك تمهيركم يخممو كنت أحفلكم عيد ليكمني إذا دما
ነቶም ኣብ ዘሎ መቄዶንያ ዘለው ሁላቶም ኣሕዋት ትገብርዎ ኣለኹም ግናኸ ኣቱም ኣሕዋትና እዚ ኣዝይኹም እናወሰኽኩም ክትከዱ ንምዕደኩም ኣለና ከምቲ ዝኣዘዝናኩም ካብ ሓደ እኳ ከይደለኹም ምስቶም ብወፃእ ዘለው ብቕንዕና ምእንቲ ክትመላለሱ ክትሃድኡን ዕዮ ርእስኹምን ክትገብሩን በእዳውኩምን ክትዓዩንሲ ክብረት ክትቆፅርዎ ንምዕደኩም ኣለና እቲ ካልኣይ ሓሳብ ከዓ ኣብዚ ከዓ እንታይ እዩ ዝብሎም ዘሎ እቲ ካልኣይ መገዲ ንእግዚአብሔር ባህ ዘብል ህይወት ብምንባር ምዕባይ ወይ ከዓ ክበዝሓልካ እቲ ካልእ መገዲ ከዓ ብፍቕሪ ምምልላስ እዩ ይብሎ ብፍቕሪ ብምምልላስ ከዓ ንእግዚአብሔር ባህ ዘብል ህይወት ከዓ ትነብር ማለት እዩ ሕጂ ኣብዚ እንታይ ዝብሎም ዘሎ ክጅምር ከሎ ጳውሎስ ንዓኻትኩም ብዛዕባ ፍቕሪ ኣሕዋት ብዝምልከት ምንጋር ወይ ከዓ ምዝራብ እውን ኣየድልን ንምንታይ ትፈልጥዎ ኢኹም ኢልዎ ትፈልጥዎ ነገር እዩ እዚ ንዓኻትኩም ሓድሽ ነገር ኣይኮንኩን ዝነግረኩም ዘለኹ ኢሉ ግን እቲ ኣብዚ ተጻሒፉ ዘሎ ክነብርዎ ዘልዮም ዘሎ ፍቕሪ ግን እንታይ ዓይነት ፍቕሪ መስለኩም ቀሲልኩም ነቲ ምዕራፍ ከተንብብዎ ከለኹም ከተጽንዕዎ ከለኹም ግን ልክዕ ከም ኣብ መንጎ ቤተሰብ ዘሎ ፍቕሪ ከምኡ ዓይነት ፍቕሪ ክነብሩ እዩ ዝነግሮም እቲ ብዚ ተጻሒፉ ዘሎ ፍቕሪ ፊላደልፊያ ወይ ከዓኒ ኣብ መንጎ ቤተሰብ ኣብ መንጎ ኣሕዋት ዘሎ ፍቕሪ እዩ ልክዕ ከምቲ ኣቦ ኣደ ምስ ውሉድ ምስ ኣሕዋት ኮይኖም ዝፋቐርዎ ምፍቓር ከምኡ ዓይነት ምፍቓር ክፋቐሩ ቤተሰብ ኣለውና ኩላትና ሓደ ካብ ቤተሰብና ገለ ነገር ብዝኸውን ዝስማዓና ኬር ኮንሰርን ጓሂት ዘለና ፍቕሪሲ ኩላትናስ ይርዳእና እዩ ልክዕ ከምኡ ድማስ ኣብ ቤት ኣምላኽ ምስ ዘለው ኣሕዋትኩም ከዓ ብከምኡ ክትፋቐሩሲ እግዚኣብሔር ይደልየኩም እዩ እግዚኣብሔርሲ ከምኡ ዓይነት ፍቕሪ ክህልወኩም ናብኡ ገጽኩም ክትዓብዩ ኢኹም ዘድሊ በዚ ከዓ መጽሓፍ እውን ኣየድልየኩም እዩ ይብል ቃል እግዚኣብሔር ክንርኢ ከለና ሮሜ 5 ምዕራፍ ቁጽሪ 5 ፍቕሪ ኣምላኽ ኣብ ልብና ስለ ዝፈሰሰ ንሕና ከዓ ንኻልኦትሲ ከነፍቅር ንኽእል ኢና ይብል ስለዚ እቲ ንኻልኦት ከፍቅር ዝኽእል ልቢ ወይ ከዓ ድላይ እግዚኣብሔር ብክርስቶስ ኢየሱስ ገይሩ ኣባናስ ኣፍሲስዎ እዩ ኩላትና ከዓ ውሉድ ሓደ ኣምላኽ ኢና ስለዚ ሓደ ቦ ስለ ዘለና መንፈስ ቅዱስ ድማ ኣባናት ፍቕሪ ኣምላኽ ስለ ዝፈሰሰ ንነፍሲ ወከፍና ብከምዚ ዓይነት ፍቕሪ ክንፋቐር ንኽእል ኢና እግዚኣብሔር ዝተመስገነ ይኹን ስለዚ ከምዚ ዓይነት ፍቕሪ ክትፋቐሩ ኢሉ ይምዕዶ ሕጂ ትዝገርም ግን ነዚስ ከመይ ገይሮም ክገብርዎ ከም ዘለዎም ጽሒፍዎ ዘሎ ግን ብጣዕሚ ዝገርም ብዙሕ ግዜ ብዛዕባ ፍቕሪ ሰባት ከምዚ ኢሎም ክጽልዩ ትሰምዕ ሓደ ግዜ እግዚኣብሔር ከፍቅር ምእንትሲ ጸጋ ካብዝሓለይ ወይ ከዓ ከፍቅር ምእንትሲ ርድኣኒ ወይ ከዓ ዝያዳ ከፍቅርሲ በቃ ገለ ሕጂ ኣብዚ ግን ጳውሎስ ግን እንታይ ዝብል ዘሎ ንኣኻትኩምሲ ብዛዕባ ፍቕሪ ኣሕዋት ብዝምልከት ግን ምንም ነገር ምግባር ኣየድልን እዩ ትዘድሊ ነገር እንታይ እዩ ይብሎም ዘሎ ኬድካ ምግባር እዩ ፍቕሪሲ ስምዒት ጥራሕ ኣይኮነትን ሕጂ ብዙሕ ግዜ ግን ፍቕሪ ስምዒት ጥራሕ ስለ ዝኾነት ድሕር ደኣ ምፍቃር ደይተሰሚዕና እንታይ ንገብር ንጽሊ እግዚኣብሔር ርድኣኒ ከፍቅሮ ምእንትን ሓደ ከፍቅራ ምእንትን ንዓኣ መጽሓፍ ቅዱስ ክንርኢ ከለና ግን እታ ሓቀኛ ፍቕሪ ግን እንታይ ትገብር ፍቕሪ መስለኩም ትገብር ፍቕሪ እያ ስለዚ ድሕር ደኣ ናይ ፍቕሪ ስምዒት ዘይስማዓካልኒ ኮይኑ ከይድካ ፕራክቲካሊ ገለ ዝግበር ነገር ከይድካ ነቲ ፍቕሪስ ክትገብሮ ትኽእል ኢኻ ብምግባር እዩ ፍቕሪ ዝዓቢ ኢሉ ከመይ ገይሮም ክገብሮም ከም ዘለዎ ኣብዚ ይነግሮም እንታይ ይብሎም ካብ ቁጥሪ 9 ክሳብ ቁጥሪ 12 ድሕር ደኣ ርኢኹም ቁጥሪ 10 እዚ ድማ ነቶም ኣብ ዘለው መቄዶንያ ዘለው ኩላቶም ኣሕዋትኩም ትገብርዎ ኣለኹም ምስ በለ ግና ከኣቶም ኣሕዋትና ኣዝይኹም እናወሰኽኩም ክትከዱ ንምዕደኩም ኣለና ኢሉስ ከመይ ገይሮም ክገብርዎ ከም ዘለዎ ስምዕዎም ሕጂ ከምቲ ዝኣዘዝናኩም ካብ ሓደ እኳ ከይደለኹም ምስቶም ብወፃእ ዘለው ብቕንዕና ምእንቲ ክትመላለሱ ክትዓዩን ክትሃድኡን ዕዮ ገዛእ ርእስኹም ክትገብሩን በእዳውኩም ድማ ክትዓዩንሲ ክብረት ክትቆፅርዎስ ንምዕደኩም ኣለና ከመይ ገይሩ እዩ ከምዚ ምግባርሲ መርኣያ ፍቕሪ ዝኸውን ሰሪሕኩም ብልዑ ዕዮ ገዛእ ርእስኹም ግበሩ ብህድኣት ንበሩ ገለስ ምስ ፍቕሪ ስታይ ተሓሓዙ ከመይ ገይሩ ተሓሓዞ መስለኩም በቲ ግዜቲ ብፍላይ እዚ ክፅሕፈሎም ከሎ ገለገለ ሰባት ኢየሱስ ክርስቶስ ክመጽእ ስለ ዝኾነ ምጽኣት ስለ ዝቐረበ ኢሎም ሲ ስራሕ ገዲፎም ኣብ ፈቆደ ቦታታት እንዳኸዱ ስራሕ ገዲፎም ደው ዝበሉ ሰባት ነይሮም ሕጂ እዞም ሰባት እዚኣቶም እንታይ እዮም ዝገብሩ ነይሮም ኢየሱስ ክመጽእ ስለ ዝኾነ ኢሎም ስራሕ ኣቋሪፆም ኣብ ምንታይ ግዜኦም የሕልፍዎ ነይሮም
ኣብ ምጽባይ ኢየሱስ ግን ከዓ ኣብ ዕላል ኣብ ወረ ኣብ ዘረባ ኣብ ዝተፈላለዩ ነገራት ሕጂ እንታይ ዝብሎም ዘሎ እንድሕር ደኣ ንእግዚአብሔር ባህ ዘብሎ ነገር ብፍቅሪ ድማ ክትመላለሱ እንድሕር ደኣ ኮይኑሲ መጀመርያስ ክትሃድኡ የድሊ ብህድኣት ክትመላለሱ የድሊ ማለትሲ ካብ ዘረባ ካብቲ ዝስማዕ ብደገ ዝበሃል ነገራት ኩሉ ወፂኹምሲ እንዳክትገብሩ ህድኢልኩም ንእግዚአብሔር ከተምልኽዎ ብህድኣት ኣብ ቅድሚ እግዚአብሔር ክትመላለሱ እዚ እዩ ትዘድሊ መገዲ ንዓና እዚ ሓሳብ እዚ ሬሌቫንት ኮይኑ ይስማዓኒ ሎሚ ብዛዕባ ዝኾነ ኣገልጋሊ ሕማቕ ኣብ ፌስቡክ ኬድኩም እንግበሩ ብዛዕባ ዝኾነ በቃ ቤተ ክርስቲያን ከም ዝኾይና ዝብል በዓል ክስቶ ከም ዝገይሮም ዝብል ማዓት ነገር ሽዑ እሱ ከዓ ሓደ ሓሳብ ህብ ሓደ ሓሳብ ህብ ሓደ ሽዑ ከይተረዳእካ ኣብ ከምኡ ዓይነት ነገራት ተኣቱ ሐዋርያ ጳውሎስ እንታይ እዩ ዝብሎም ዘሎ ነዚኣቶም በቃ ንእግዚአብሔር ከተሐጉስሉ ካልእ መገድሲ ብፍቅሪ ምምልላስ ማለት ካብ ከምዚ ዓይነት ነገራት ካብ ሕሜት ካብ ሕማቕ ነገራት ብዛዕባ ሰባት ምዝራብ ካብ ናይቲ ሓደ ክፉእ ነገር ምውራይ ካብ ወፂኹም ብምንታይ ክትገብሩ ህድእ ክትብሉ ካልእ ከዓኒ ናትኩም ጉዳይ ማለትሲ ዕዮ ገዛእ ርስኹም ክትገብሩ ዕዮ ገዛእ ርስኹም ክትገብሩ በዚ ከዓ ብፍቅሪ ምምልላስ ይከኣል እዩ ሕጂ ብዚ ብዙሕ ግዜ ነዚ ጥቕሲ ከነንብቦ ከለና ሓደ ኣገልጋሊ ኮይኑ ኣነ ከምዚ ገይረ ስለ ዝብል ጳውሎስ ከዓ እንዳሰራሕኩ የገልጊለ ወይ ከዓ ደይሰርሑ ነይሮም ደይሰርሐ ይብላዕ ገለ ስለ ዝብል ብዙሕ ግዜ እቲ ሰብ ነቲ ብዛዕባ ስራሕ ዘለዎ ነገር ይዛረብ ግን ኮንቴክስቹዋሊ ተሪኢኹምሞ ግን ሐዋርያ ጳውሎስ ኣብዚ ዝዛረቦም ዘሎ ግን እንታይ ይመስለኩም ብዝተኻእለ መጠንሲ ብናታትኩም ጉዳይን በቲ እግዚኣብሔር ኣባኻትኩም ዘቐመጦ ነገርሲ ብኡ ቢዚ ይኹኑ እንድሕር ደኣ እግዚኣብሔር ኣብ ውሽጥኩም ዘቐመጦ ነገር ኣሎ ሓላፍነት ዘለዎ ነገር ትገብሩ እንድሕር ደኣ ሊሆም ኮይንኩም ብኡ ቢዚ ይኹኑ ብምንታይ ይምስሎ ኣብ ካልኣይ ቆሮንጦስ ሳልሳይ ምዕራፍ ካብ 6 ክሳብ 11 ዘሎ ሓደ ሓሳብ ነንብብ ምናልባት ንዑ ተንቢብናዮ ጽቡቕ ክርዳእና ክእል እዩ ካልኣይ ቆሮንጦስ ምዕራፍ 3 ካልኣይ ተሰሎንቄ ማለት እየ ቀረታ ኣብ እቲ ዘሴም ቡክ ካልኣይ ተሰሎንቄ ሳልሳይ ምዕራፍ ካብ 6 ክሳብ 11 ከምዚ ይብል እምበኣራቱም ኣሕዋትና ካብቲ በቲ ኻባናት ተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓው ክትፍለዩ ብስም ጎይታና ኢየሱስ ክርስቶስ ንእዘኩም ኣለና ኣብ ሓደኹም እኳ ከይንኽብልሲ ለይትን መዓልትን ብፃዕርን ድኻምን እናዓየና እምበር ካብ ሓደ እኳ ብኸምኡ እንጌራ ኣይበላዕናን ኣባኻትኩም ብዘይ ስርዓት ኣይተመላለስናን እሞ ከመይልኩም ክትመስሉ ከም ዝግባኣኩም ባዕልኻትኩም ትፈልጡ ኢኹም ምሳኻትኩም ከለና እውን ገለ ሰብ ከዓይ ዘይፈቱ እንተኾይኑስ ኣይብላዕውን ኢልና ኣዚዝናኩም ኢና እሞ ንዓና ምእንቲ ክትመስሉ ደኣ ንርእስና ኣርኣያ ገብርና ሃብናኩም እምበር መሰል ዝለ ዘይብልናስ ኣይኮንናን ሐዋርያ ጳውሎስ እንታይ እዩ ዝብል ዘሎ በቲ ሽዑኡ ዝነበረ ጌጋ ዝኾነ ኣካይዳ ሪኦምሲ ንሕናስ ሙሉእ ግዜና ሂብና ነገልግለኩም ስለ ዝነበርናስ ይግባአና እዩ ግን ምእንቲ ንዓኻትኩም ኣርኣያ ክንኮነኩም ግን እንዳሰራሕና ነገልግለኩም ነርና ስለዚ ንስኻትኩም ከዓ እትገብርዎ ዘበለ ኩሉሲ ነፍስኩም ክኢልኩም በቲ እግዚአብሔር ዝሃበኩም በቲ ሓላፍነት ዘለኩም ቢዚ ኾንኩም ክትመላለሱ እዩ ዝግባእ ብኸመይ ጌርኩም ክትርድእዎ ደሊ ክርስትና ከም ሰልፍ እንተትወስድዎ እጂ ሰልፍ እዚ ማርሽ ዝገብሩ ሰልፍ ሕጂ ኩሉ ሰብ ተሰሪዑ እንድሕር ማርሽ እንዳገበረ ይኸይድ ኣሎ ኩሉ ሰብ ሓደ ድምፂ ከምዚ ጋማን እንዳበለ እንድሕር ይኸይድ ኣሎ እንድሕር ኩሉ ሰብ ገግብኡ ገይሩ እቲ ሰልፍ እንታይ ይመስል ሓደ ምናልባት ግን ዘልሓጥሓጥ እንተበለ ነቲ ሰብ እንታይ ትብሎ ናብ ሰልፍ እቶ ኦኬ ሕጂ ከምኡ ዓይነት ነገር ይዛረቦም ዘሎ እንድሕር ደኣ ህይወትኩም ሲ ናብቲ ንእግዚአብሔር ባህ ዘብል እንድሕር ደኣ ክኸውን ኮይኑሲ ልክዕ ከምኡ ኩላትና ከዓ እንኸደሉ ክርስቲያናዊ ጉዕዞ ስለ ዘሎስ ኣብታ እግዚአብሔር ዘዳለወልና ኣብኡ ቢዚ ንኹን ኣብኡ ቢዚ ብምዃን ኢኻ ንእግዚአብሔር ባህ ተብሎ እንተዘየለሲ ከምዚ ዝብሎ ዘሎ ህድኣት ዘይብሉ ነገራት ጫውጫው ዝስምዖ ነገራት ብዛዕባ ዝተፈላለየ ዕላላት እሱ እንድሕር ደኣ ኣብኡ እንድሕር ደኣ ግዜኻ ተጥፍእ ኣሊኻ ኾንካ ንእግዚአብሔር ባህ ዘብል ነገር ኣይኮነን ስለዚ እቲ ካልኣይ ሓሳብ ሐዋርያ ጳውሎስ ዝብሎ ዘሎ ከዓ እንታይ እዩ እቲ ቀዳማይ ንገዛእ ርእስኻ ብምግዛእ ምምልላስ እቲ ካልኣይ ከዓ ብፍቅሪ ምምልላስ ብፍቅሪ ማለት ግን ፕራክቲካል ዝኾነ ነገር ብምግባር ሓደ ኣብቲ እግዚአብሔር ዘቐመጠካ ብምእታው
ካልኣይ ካብ ሰብ ከይደለኻ ናይ ሰብ ከይደለኻ እንድሕር ዝኣዝከኣል ኮይኑ ዝከኣለካ ኩሉ ብምግባር ሳልሳይ ከኣኒ በቃ እቲ ናይ ፍቕሪ ነገር ማለት ፍቕርሲ ኩሉ ግዜሲ ትህብያ ፍቕርሲ ኩሉ ግዜሲ ትዝርጋሕ ፍቕርሲ ኩሉ ግዜሲ ናይ ካልእ ጽቡቕ ትደልያ ፍቕርሲ ኩሉ ግዜሲ ኣምላኻዊ ዝኾነ ነገር ትደልያ ነዚ ኩሉ ነገር እንዳሓሰብካ ምምልላስ ማለት እዩ እግዚአብሔር ኣምላኽ ዝተመስገነ ይኹን ታናይ መወዳእታ ታሳልሰይቲ ሓሳብ ከዓ ኣፍታ ተሪፋ ዘላ ናይታ ምዕራፍ ካብ ቁጽሪ 13 ክሳብ ቁጽሪ 18 ዘላ ማለት እዩ ከምዚ ይብል ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ግናኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባቶም ደቂሶም ዘለው ብዘይፍልጠት ክትኮኑ ኣይፈቱኒ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምፀኦም እዩ ንሕና ክሳዕ ምጽኣት ጎይታና ብህይወትና እንጸንሕ ከዓ ነቶም ዝደቀሱ ከቶ ከምዘይንቅድሞም እዚ በቃል ጎይታ ንብለኩም ኣለና ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸትን ኣምላኽ ካብ ሰማይ ክወርድ እዩ እቶም ብክርስቶስ ዝሞቱ እውን ቅድም ክትንስኡ እዮም ድሕሪ እዚ ንሕና ብህይወት ፀኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡውን ናሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚኣተን ነንሕድሕድኩም ተጸናንዑ ታሳልሰይቲ ሓሳብ ከኣኒ ብተስፋ ኣምላኽ ምምልላስ ትብል እያ ስለዚ ተቐዳሚይቲ ርእስኻ ብምግዛእ ብምልላስ ተኻልአይቲ ከዓ ብፍቕሪ ምምልላስ ታሳልሰይቲ ከዓ ብተስፋ ኣምላኽ ምምልላስ ሓንቲ ታሪክ ክነግረኩም ነዚ ክትሕግዘኒ ትኽእል ሓደ ግዜ ክልተ ሰባት ኣብ ሓደ ቤት ማእሰርቲ ኣትዮም ተኣሲሮም ሕጂቶም ተኣስሩ ሰባት ኣብ ሓንቲ ንእሽተይ ብጣዕሚ ንእሽተይ ሴለም ተኣሲሮም ፍኒስትራ የብላን ወልሓንቲ ነገር የብላን እንታይ ጥራሕ እዩ ዘለዋ ግን እታ ቦታ ንእሽተይ ክንዲዚኣ ትኸውን ግን ክንዲዚኣ ትኸውን ብርሃን ትእቱ ኣብታ ገዛ ግን ኣላ ካልእ ወልሓንቲ የብላን እዞም ሰባት እዚኣቶም ክልተ እዮም ፀባብያ ንጎ ፋዱስ ምሸት ዘሴም ምግቢ እዮም ዝበልዑ ምግቢ ይመፃሎም ይበልዑ ኣብ ኣኾፍ ይብሉ ካብታ ገዛ ክወፁ ይትፍቀዶም ኒያ በብጊዜ ግን ነታ ጮራ እንዳረኣዩ ከምዚ ኢሎም ግን ክሪኡ ግን በብሪጋ ትፍቀደሎም ንእሽተይ ክንዲዚኣ ትኸውን ድሓር እንዳነበሩ ክኸዱ ከለዉ ግን እቲ ሓደ እንዳማህመነ ነብሱ እንዳኣረገ ተስፋ እንዳቆረፀ እንዳተበላሸወ መፅዩ እቲ ሓደ ግን ሳምሃው ድሓን እንዳኾነ ነገሩ ብዙሕ ዘለዎ ኩነታት ከይጎድኦ ኖርማል ላይፍ እንዳነበረ ክኸዱ ጀሚሮም ድሓር ሽዑ እቲ ክባላሾ ዝጀመረሲ ክሓቶ ጀሚርዋ ስማዕ እንዶ ክልቴናስ ሓደ ዓይነት ምግቢ ንበልዕ ኣብ ሓደ ቦታ ኢና ደለና እንታይ ትፍልልዩ እንታይ ሪኢኻ ኢኻ ስኻ ከምዚ ትኸውን ዘለኻ ኣነ ግን ከምዚ ዝሓምም ዝፅላኣኒ ተስፋ ዝቆርፅ ዘለኹስ እንታይ ዲኻ ትርኢ ኢልዎ በዛ ጮራ ክትርኢ ከለኻ እንታይ ዲኻ ትርኢ ኢልዎ ነቲ ድሓን ዝስምዖ ዘሎ ኣነ ዳ በዛ ጮራ ከምዚ ኢለ ክርኢ ከለኹስ ንላዕሊ ጥምት እሞ ጨራሩ ገለ ክኸዳ ክሪኣ ከለዋ ክነፍራ ከም ድላየንሲ ሓደ መዓልትስ ከምዚኣተን ኣነ እውን ኮ ነፃ ክኸውን እየ ዝሓስብ ምሲ ክብል ከሎ ከዓ ከዋኽብቲ ገለ ክወፃ ከለዋ ከዓ ይርአየ ነተን ከዋኽብቲ እሞ ከምዚኣተን እኮ ሓደ መዓልቲ ነፃ ክኸውን እየ ዝሓስብ ኢልዎ እስኻ ኸይሉ ሓቲትዎ ኣነ ከዓ ከምዚ ኢለ ክርኢ ከለኹ ኢሉ ቤት ማእሰርቲ እንድዩ ሓደ ግዜ ወታደራት ኣሲሮም እንዳሃሮሞም ከምፅዎም ከለዉ እንዳሃሮም ክወቕዖም ከለዉ ብቲ ቤት ማእሰርቲ ርኢ እሞስ ሓንቲ መዓልቲ ከዓ ኣነ ከዓ እኮ ከምዚኣ ክህረም እየ ዝሓስብ ኢሉ ሕጂ ኣነ ኩሉ ግዜ እቶም ዝህረሙ ዝወድቁ ዘለዉ እየ ዝርኢ ኢሉ ኣነ ግን ነዚኣ እየ ዝርኢ ኢሉ ኣይ ቲንክ ክርስትና ከዓ ከምኡ እዩ ሐዋርያ ጳውሎስ ኣብዚ ከዓ ዝብሎም ዘሎ እንታይ እዩ እዞም ሰባት እዚኣቶም ከዓ እንታይ እዮም ኮይኖም መስለኩም ልክዕ ከም ኣብ ማእሰርቲ ዘለዉ ሓደ ነገርስ ኮንፊውዝ ገይርዎም ሰብ ብጎይታ ኮይኑ ምስ ሞተስ እንታይ ክኸውን ኢሎም ሓቲቶም ስለዘይ ተረድኦም ብጎይታ ዋላ ይኹን ኣይኹን እንተሞይቱ ጠፊኡ ኢሎም ስለ ዝሓስቡ ኣዝዮም ይበኽዩ ነይሮም ምሳና ነይሩስ በቃ ከምቲ ልክዕ ጠፊኡ ንሕና ከዓ ሓደ መዓልቲ ከዓ ከምኡ ክንጠፊእ ኢና ገለ ክብሉ ጀሚሮም ማለት እዩ
حواري باولس كأنت يدبلهم جلو نو حدا سب كريستوس كوين انت مويتوسي زحاش اللو تسفى اللو هذا معلتسي بقى بيت لنا ننبرو بوت لنا بزي تسفى زخاس نحد حدكم سي تتصنانعوا يزبلهم جلو حجي ابزي اخ زارب كله كونتكستوالي بزعبا موتي زارب زلو تا برينسيبل كن نخلو تخيل تاي مالتيو حدا غزي ابيت املاك نملالس كلنا كل نغراتنا ندحر مدراو خوينو تاي بلع تاي ستي دقين تاي خونو صراحه تاي خون تاي غزاغز ابي اتو ندحر دا خوينو وإلو حريرو تاي خوني مسلكم سي سماياو تسفى سلازين رئي ناي مدري نغر كا مليو سلازي مل كم تسب ايد بلكم دولو خمزي ايرو كما يخت خون مالتي እግዚአብሔር ዝባርኽ አምላኽ ይሕዋተይ እግዚአብሔር ንኹላትና ስለ ዝባርኸና ኢና ኣብዚ ምድሪ ዝዋላ ዘድሌና ዘበለ ሁሉ ቃል አምላኽ ይብል ማቴዎስ ኣብ ወንጌል ማቴዎስ ለተናዕዋፍ ሰማይ ሞተ መልኮት ይሉሎ እግዚአብሔር ሲ ምንም ነገር አይከጉድለልናን እግዚአብሔር ካ አነ አምኔ እግዚአብሔር ካ ዝባርኽ አምላኽ እዩ እግዚአብሔር ተአምራት ዝገብር አምላኽ እዩ እግዚአብሔር ዝፍውስ አምላኽ እዩ ኩሉ ዚ መጽሐፍ ቅዱሳዊ እዩ ግን እግዚአብሔር ግን ተስፋና አው ኸኸውን ግን ፈቃዱ አይኮነን ንሕና ዘዓበየ ተስፋ ዘለና ሰባቲና ዘልዓለማዊ ዝበሃል ነገር ዘለና ሰባቲና ስለዚ ሐዋርያ ጳውሎስ ንእግዚአብሔር ባህ ከተብልዎ ንእግዚአብሔር ብምሕጓስ እንድሕር ዳኣ ክትዓቢት ደሊኹምኩም ሲ ተሳልሳይ መገድኻ እንታይ እዩ ዝብሎም ዘሎ ዘልዓለማውነት ዘለዎ ህይወት ብናይ ዘልዓለም ተስፋ ዝተቃነየ ህይወት ከዓ ንበሩ كم زعينة هي وتنتلك حج تمالي بزعبات عبابيا قلعو بزعبا حدار قلنا نزارب نيرنا ريلي ندحر دقا سن كل هيوت كا قايد زغورو از خوينو انس تسفالني انس እግዚአብሔር ابزا مدرزي كل مس حلفكو حدا معلتي እግዚአብሔር باها بيليو ندحر دقا خيد እግዚአብሔር زداله ولي عسبلو እግዚአብሔር زداله ولي شلمات አለው እግዚአብሔር زحاشه حزن غواهي موت بخيات زي بول هيوت تدالي لي ያለው ይልካ ندحر حسيبكا بزي منفس زي بزي لبز ندحر دا هيوت كتري اجميركا لك اخمتي بيت مأسر تخوينو حدا معلت خمزلو زبل زنبره اس نايز مدرزي صور نايز مدرزي تشالنج بردنا يغبركاني سلازي እግዚአብሔር ይርዳና نعي نعخاتكم انك اخمي عينت هيوت كنبر زلعلماونت اندرانا كي تردانا كوت زبزح عدميناكم ببزحتنا almost ودينا هنا تعرفوا زلوس حصير غزي ስለዚህ አብዘን ተሪፈን ዘለዋ ግዚያት ሲ እግዚአብሔር ረዲኡና ንዑዝ በቃ ህይወት ነን ማዓልት ኻሲ በቃ እግዚአብሔር ዘኽብር ነገር ጌርና ክንሐልፍ እግዚአብሔር ይርዳና እግዚአብሔር ዝተመስከነ ይሁን ክብርና አምላኽ ይሁን ስለዚህ ከተቃልለልኩም እንታይ ዝብለኩም ዘለኹ ንእግዚአብሔር ዝሕጉሶ ህይወት እግዚአብሔር ክትነብሩ ይደልየኩም አሎ እግዚአብሔር ንዑ ብምሕጓስ ክትዓብዩ ይደልየኩም አሎ ሎም ኸአ እግዚአብሔር رأسكم بمجزاء نجزيابير بمملاس نجزيابير يمسكن بفقر بمملاس بتسفخ بمملاس نجزيابير بحب لو نجزيابير يمسكن ويتا يبارككم ما تسينا خنصلينا نجزيابير يمسكن هاليلويا كي كلاتنا ابقد نجزيابير كنصلينا بذا ساعات زيا حيدا الدقائق وسيدنا سلا هيوتنا خنصلينا هاليلويا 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 እግዚአብሔር አምላክ ዝተመስገነ ይሁን ይሕዋተይ ሂደት ደቃይቅ ክንወስዲና ንእግዚአብሔር ከአኒ በዚ ነገር እዚ እግዚአብሔር ይመስገን ክንጽልይ ድማ ኢና ክንልምኖ ኢና ሐዋርያ ጳውሎስ ከም ኢልዎም ከምቲ ትመላለስዎ ዘለኹም ሲ ኣዝኹም ብኡ ክትስስኑ ምእንቲ ብኡስ ኣዝኹም ክትስስኑ ምእንቲ እዚ ፈቃድ አምላኽ እዩ ይሕዋተይ ሎም ማዓንቲ ህይወትና አበያለሁ ህይወትኩም አበያለሁ ህይወቴ አበያለሁ ህይወትና ንመርምር ንሒደት ደቃይቅ ሎሚ እግዚአብሔር ህይወትና እንተዝሪኦ ንእግዚአብሔር ባህ ዘብል ህይወት አለና ዶ እግዚአብሔር ይመስገን ምናልባት ባህ ዘይብል ነገር ንሕናውን ትብዓት ዘይንረኽበሉ ነገር እንተልዩ
يحواتي እግዚአብሔር ዝተመስገነ ይኹን እግዚአብሔር ሎሚውን ገና ንእስራኤል ተስፋ አለው ከምዝበለ ንዓና ተስፋ አለው እግዚአብሔር ይመስገን እግዚአብሔር ከተሳአና እንደገና ፍታዊ እግዚአብሔር ይመስገን ሃሌሉያ ሃሌሉያ ምናልባት እግዚአብሔር ይመስገን ዝካለኒ ይገብራለሁ ንብል እንተሊናኻ እግዚአብሔር እንደገና ጸጋ ከብዛሐልና ጻዓት ክበና እግዚአብሔር ነገራትና ሁሉ እግዚአብሔር ከዋድድሞ ዚያዳን እግዚአብሔር ባዘብል ህይወት እዚ ነገር እዚ ክስስነልና ክንጽልይና እግዚአብሔር ይመስገን ሃሌሉያ እስኪን እግዚአብሔር ኣብ ቅድሜኻ ኣለኹ ጎይታ ህይወተይ ኣብ ቅድሜኻ ይቅርብ ከተረድአኒ እግዚአብሔር አምላኽ ይጽልይ ኣለኹ ኢልና እግዚአብሔር ንሕደ ደቃይቕ ስለ ግልና ስለ ህይወትና ንለምን ሃሌሉያ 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 يحواتي እግዚአብሔር ገዛእ ርስና ንዑ ብምግዛእ ክንመላለስ ይደልየና ኣሎ ንሕና እግዚአብሔር ብኽቡር ዋጋ ዝዓደገና ንዓብ ነገር ድማ እግዚአብሔር ዝጸዋዓና እግዚአብሔር ዝተመስገነ ይኹን ናይ መንግስቱ ካህናቲና ንሕና እግዚአብሔር ይመስገን አምላኽ ሓሪዩና ዓብ ነገር በአና ገይሩ ክሰርሕ እግዚአብሔር ዝተመስገነ ይኹን ከምኡ ስለ ዝኾነ ንዑ ዝበቅዕ ህይወት ክንነብር ሎሚ እግዚአብሔር አምላኽ ሎሚ ንሓሳብካ ይፍለ ሎሚ ንፍቓድካ ይግዛእ ሎሚ እግዚአብሔር አምላኽ ነቲ ንስኻ ትደልየኒ ነገር ክገብር እግዚአብሔር አምላኽ ልበይ ምስናይ ኢደይ ዝርግሕ ኣብ ቅድሜኻ ክንብሎ ኢና ንኣምላኽ ሃሌሉያ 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 يحواتي እግዚአብሔር بفقر دما بفقر من مللاس كأخن كل እግዚአብሔር يدلينا له بفقر من مللاس مالت يحواتي لو مين فقري تصلوت هيكون انزل ليه لو مين فقري تكبار يا تدلي نحنا زبر حالنا نجري فقري انتي مخانو طعمنا እግዚአብሔር አምላኽ ሲነት ሓደ ወዱ ሂቡ በዋጋ አዲጉ መንፈሱ ድማ አፍሲሱ ናቱ ዝገበረና ሰባት መፍቃር ማለት እንፈልጥ ሰባቲና ስለዚህ فقر بخمي تقلص نعنا تمرت ايدلن እግዚአብሔር ክረድ ግን አዕንትና ከፈትሞ እንታይ ክገብር ከም ዘለኒ እግዚአብሔር ከርኤኒ እግዚአብሔር አምላኽ ጥበብ ክበኒ ካድ ድማ ብህድአት ክነብር ናይ አሕዋተይ ናይ አገልገልቲ ሕማቅ ነገር ዘይኮነ እቶም ንእግዚአብሔር ዘገልግሉ ዘለው ከም ዝተጋግዮም ከም ዝኽዕረን ይርዎ ዘይኮነስ ህድእ ኢለ እግዚአብሔር ይመስገን አነ አብናተይ ነገር ክጎይ አብናተይ ነገር ቢዚ ክኸውን ሃሌሉያ እግዚአብሔር እዚ ኻባይን ካባኻትኩም ዝደልዮ አብዕዮ ገዛእ ርስና ክንተግ ኣብትናህና ነገር ቢዚ ክንከውን يحواتي زباخن ጊዜ የብልናን ሓፂር ጊዜ ይዘሎ ነዚ ጊዜ እዚ ክንጎየሉ ይግባእ እግዚአብሔር ይመስገን ሃሌሉያ ሃሌሉያ يحواتي እግዚአብሔር ድማ ተስፋና ድማ ኣብዛ ምድሪ እዚ ኣይኮነትን ንሕና ኣብዛ ምድሪ እዚ ንዘለዓለም ንነብር ሰባት ኣይኮንናን ናይ ዘለዓለም ቤት ተዳልዩልና ኣሎ እግዚአብሔር ይመስገን نحنا كمجايش كنبر እግዚአብሔር ይመስገን ንጻር ንጉዬ ንመሃር ንስራሕ ብዙሕ ነገር ንግበር ግን ልብና ግን ኩሉ ጊዜ እግዚአብሔር ይመስገን ኣብቲ ሰማይን ምድርን ዝፈጠረ አምላኽ ኣብቲ ዘለዓለማዊ ተስፋ አምላኽ ኣው ክንገብር ግን እግዚአብሔር እዚ ይድላዩ ሃሌሉያ ሃሌሉያ እግዚአብሔር አምላኽና بقويتا بيسوس كريستوس سم نمسكنك لنا أملاخي سلين سلحواتين إجزابير سلزرف دزي تمسكن إجزابير أملاخ نهولو معنتي قالكا أمبيبنا لنا إجزابير إزقال زي كم تنسخات دليو إجزابير أملاخ من البات إجزابير أملاخي نيسب قدلات إجزابير كوينو أبهز بخا እግዚአብሔር አምላኽ ከም ትዝድለ እንተ ዘይበጽሑ እግዚአብሔር መንፈስካ ሕጅውን ንሕዋተይ ከገልግሎም
እግዚአብሔር አምላኽ ብመንፈስካ ክትዛረቦም ንዓኻ ባህ ዘብል ህይወት ክነብሩ ምእንቲ እግዚአብሔር ብዝርድኦም ክትዛረቦም ብኢየሱስ ክርስቶስ ስም እጽልለኹ እግዚአብሔር አምላኽ ስለዚህ ሃብካና ጊዜ ግን ተመስገን ንሕናስ እግዚአብሔር አምላኽ ቃልካ ክንከፍት ሓሳብካ ክንርዳእ እግዚአብሔር አምላኽ እዚ ኻባኻ ኮይኑልና እሞ ተባረኽ እግዚአብሔር አምላኽ እዚ ቃል እዚ እግዚአብሔር ኣብ ኣሕዋተይ 30 ሚእትን ክፈሪ እግዚአብሔር አምላኽ በዚ ቃል እዚ እግዚአብሔር አምላኽ ንውሽጦም ከተተሳሳስእ እግዚአብሔር አምላኽ ናብ መኪና ከኣትዉ ከለው ክዕልሉ ከለው እግዚአብሔር አምላኽ ኣብ ቤት ከይዶም እግዚአብሔር ብኸመይ ንኣምላኽ ይሕጉሶ ኢሎም ክሓቱ እግዚአብሔር እዚ ነገር እዚ እግዚአብሔር ኣብ ውሽጦም ስጢር ክትገብር ብኢየሱስ ክርስቶስ ስም እጽልለኹ እግዚአብሔር አምላኽ ንዓይኒ ኤደንን ድማ እግዚአብሔር አምላኽ ኣብ ዝመጺና ስለ ዝረኣናዮ ሰናይ ነገር ንባርከካ ኣለና እግዚአብሔር አምላኽ ሕጂውን ነዛ ማሕበር እዚኣ እግዚአብሔር ብኩሉ ነገር ከይትጎድል ብጎይታ ብኢየሱስ ክርስቶስ ስም ክትረድኣ እግዚአብሔር አምላኽ ንጽሊ ኣለና እግዚአብሔር አምላኽ እታ ማሕበር ብዘላ ይሁዳን ሰማርያን እግዚአብሔር ሰላም ኮነላ እና ተሃንጸትን እና ዓበየትን ድማ ኸደት ከም ዝብል እግዚአብሔር አምላኽ እዛ ማሕበር እዚኣውን ሰላም ክኾነላ እግዚአብሔር አምላኽ እና ተሃንጸት ብፍርሃት አምላኽን እግዚአብሔር ብምርዳእ መንፈስ ቅዱስን ድማ እና ዓበየት ክትከይድ ብኢየሱስ ክርስቶስ ስም ንጽሊ ኣለና እግዚአብሔር አምላኽ ስለ ሁሉ ነገር ተመስገን እግዚአብሔር አምላኽ ብጎይታ ብኢየሱስ ክርስቶስ ስም ስለ ፓስተርውን ነመስግነካ ኣለና ብርግጽ እግዚአብሔር አምላኽ ናቱ ለገሲ እዚ እግዚአብሔር አምላኽ ብዙሓት እግዚአብሔር አምላኽ ኣብዚ ከገልግሉ እግዚአብሔር አምላኽ ንዕኡን እግዚአብሔር ዝጸጋዘ ዝልብ ስለ ዝሃብካዮ ንዕኡን ንቤተሰቡን ተባረኽ ሕጂውን እግዚአብሔር አምላኽ ተሪፉ ዘሎ ዕድመ ዘመኑ ብጎይታ ብኢየሱስ ክርስቶስ ስም ከመቦ ኮይኑ ነታ ማሕበር ከመቦ ኮይኑ ነታ ምድሪ እግዚአብሔር አምላኽ ክጓስያን ክሪኣን ክጥምታን ክትረድኦ ብኢየሱስ ክርስቶስ ስም ንጽሊ እግዚአብሔር አምላኽ ስለ ሁሉ ነገር ተባረኽ ክብሪ ሁሉ ንስኻ ውሰድ بقويتا بيسوس كريستوس آمين قويتا يبارككم تباركوا